እግዚአብሔር ይመስገን። እስከዛ ትምህርት እኮ መደበያ አይነበረትን። ምናልባት ግን ምስ አገልግሎት ናይ ቤተ ክርስቲያን ኣይጣዕሞን ምስለና ቦታትና ስለዚ ኣለው ከም እግዚኣብሄር ዝረዳኣና ኣብ ቃል እግዚኣብሄር ክንመሃር ኢና። ኣብዚ ሰሙን ሕማማት ኣብቲ ናይ ሶኒ ዝነበረ እንተርኢና ምስቲ ዘለናይ ግዜ ብፍላይ ድማ ኣብቲ ወንጌል ማርቆስ ምዕራፍ 11 እንተርኢና እቲ ኩነታት ናይ ሰንበት ናይ ሶኒ ናይ ሶሉስ ከመይ ከም ዝነበረ ገሊፁልና ኣሎ። ሰንበት ጎይታናን መድሓኒናን የሱስ ክርስቶስ ብዓብሪ ክብሪ ናብ ኢየሩሳሌም ምስ ኣተወ ኩሎም እቶም ህዝቢ ተኣኪቦም ገሊኦም ክዳንቶም ኣብ መሬት እናንፀፉ ገሊኦም ስየ ሒዞም ብስም እግዚኣብሄር ዝመፅእ ብሩኽ እዩ፣ ሆሳና ንወዲ ዳዊት፣ ሆሳና ኣብ ኣርያም እንዳበሉ ብዓብ ክብሪ ናብ ኢየሩሳሌም ይኣቱ እሞ ነቶም ሰብ ኢየሩሳሌም ድማ እዚ ሰብ እዚ መን እዩ ኢሎም ክሳዕ ዝግረሙ ከዘራርቦም ከሎ ንርኢ። ዳሕራይ ኣብ ኢየሩሳሌም ውዒሉ ንስባሒቱ ድማ ይመፅእ እሞ ናብ ኢየሩሳሌም ክመፅእ ከሎ ጠሚ ስለ ዝነበረ ንግሆ ልምዕቲ በለስ ይርኢ። ጎይታና የሱስ ክርስቶስ ካብኣ ክበልዕ ኢሉ ቅርብ እንተበለ ግን ፍረ ዘይብላ ትንሰንሖ ዘለኣለም ካባኺ ምግቢ ኣይኹን ኢሉ ይረግማ። ራይ ናብ ኢየሩሳሌም ይኸይድ። ኣብኡ ምስ ከደ ድማ ኣብቲ ቤት እግዚኣብሄር ቤት ሸቐጥ ኮይኑ ይሰንሖ። ኩሎም እቶም ኣብኡ ዝሽቅጡን ዝነግዱን ዝነበሩ ድማ ብጭጉራት ወቂዑ ይሰጎም። ካብኡ ቀፂሉ ኣብቲ ናይ ትማሊ ዝነበረና ከምዚ ኩሉና ዝተምሃርናየ ኣይሁድ ነዚ ነገር እዚ ምስ ረኣዩ እቲ ብክብሪ ናብ ኢየሩሳሌም ምእታው ከም ሓደ ንጉስ ከም ሓደ ዓብይ ናይ ሃይማኖት ናይ እምነት ሰብ ከም ሓደ በዓል ስልጣን ክኣቱ ምስ ረኣይዎ እሱ ጥራይ ዘይኮነ ድማ ኣብ ቤተ መቅደስ ኣትዩ ድማ እዘይ ፍቓድ እቶም ሊቃነ ካህናት ወይ ድማ እቶም መራሕቲ ነቲ ኣብ ቤተ መቅደስ ዝግበር ዝነበረ ኩሉ ክድንክሎ ከሎ እቶም ሸረፍቲ ዝነበሩ ኣብኡ ኩሉ ነገራቶም ኣርሒቑ ክውፅኦም ከሎ ቤት ኣቦይ ቤት ፀሎት ትስመ ንስኻትኩም ግና በዓቲ ጓሓሉ ትገበርኩም ዋኢሉ ንኩሎም ብሕርቃት ንኩሎም ብቁጥዐት ካብ ቤት እግዚኣብሄር ክኣልዮም ከሎ ንርኢ። ድሕሪ ተመሊሶም እንታይ ኢሎም ሓትዎ? ነዚ ብየናይ ስልጣን ኢካ ትገብር ዘለካ ብልዎ። ጎይታናን መድሓኒናን የሱስ ክርስቶስ ድማ ኣነ ድማ ሓደ ሕቶ ሓተኩም ጥምቀት ዮርዳኖስ ካብ ሰማይ ድያ ወይስ ካብ ምድሪ? እዚኣ ንገሩኒ፣ እዚኣ እንተነጊርኩምኒ ኣነ ድማ ክምልሰልኩም እየ፣ እንተዘይነጊርኩምኒ ግና ኣነ እውን ኣይምልሰልኩምን እየ ይብሎም እሞ እቲ ሕቶ ተዋጥሮም ክምልስ ይክእሉን። ጎይታና የሱስ ክርስቶስ ድማ እምበኣር ኣነ እውን በየናይ ስልጣን ንዝገብር ከም ዘለኹ ኣይምልሰልኩምን ኢሉ ይምልስ። ሕጂ ኣብቲ ነፍሲ ወከፍ መዓልቲ ጎይታና የሱስ ክርስቶስ ዝሓለፎ ክንዝክሮ እቲ ዘጋጠመ ክንዝክሮ ፅቡቅ እዩ። እዚ ቅንያት እዚ ግን ምስ ሂወትና መፂና እንተዘይኣዛሚድናዮ ንሂወትና ድማ በቲ ንምሃሮ በቲ ነሰንትኖ በቲ ንዝክሮ ዘለና እንተዘይመዚድና ግን ወላ ሓደ ፋይዳ የብሉን። ጎይታና የሱስ ክርስቶስ ናብታ በለስ ምስ ከደ እሞ ቆፃል እተብህግ ፍረ ዘለዋ ልምዕቲ ትመስል ኣብ ውሽጣ ግን ወላ ሓደ ዘይብላ ምስ ረኣየ ረጊምዋ። ንሕና ኸ ከም ሰዓብቲ ክርስቶስ ከም ኦርቶዶክሳውያን ከም ክርስትያን ኣምልኾ ናብ ደገ ዲ ሓደ ሓደ ግዜ ናብ ቤተ ክርስትያን ክትመፅእ ከለካ ኩሉ ሰብ ፃዕዳ ገይሩ ክትሪኦ ከለካ ኩሉ ሰብ ኩለንትነው ፀሪ ክትሪኦ ከለካ ኩሉ ሰብ ክሳይ ኮይኑ ክትሪኦ ከለካ
ብጣዕሚ ደስ ዝብል። እዚ ግን ልክዕ ከምታ ቆፅሊ ብደጊኣ ቆፃል ዝነበረት ልክዕ ከምኡ እዩ። ኣብ ውሽጥና ኸቲ እግዚኣብሄር ዝደልዮ ፍረ ኣሎ ዶ? እቲ እግዚኣብሄር ዝደልዮ ፍረ ናይ ፍቕሪ፣ እቲ እግዚኣብሄር ዝደልዮ ፍረ ናይ ቅሬታ፣ እቲ እግዚኣብሄር ዝደልዮ ፍረ ናይ ሕውነት፣ ናይ ሕያውነት፣ ናይ ሰላም፣ እቲ እግዚኣብሄር ዝደልዮ ፍረ ናይ ወንጌል ኣለና ዶ? ንርእስና ክንምርምር ይግባአና። ኣብቲ ጎይታናን መድሓኒናን የሱስ ክርስቶስ ናብ ቤት መቅደስ መሲኡ ንኩሎም ቤት እግዚኣብሄር ቤት ጸሎት ትስመ፣ ቤት ኣቦይ ቤተይ ቤት ጸሎት ትስመ ኢሉ ብቅንዓት ክውፅእ ከሎ ንርእስና ድማ ሓደ ነገር ንጥንቀቅ። ኩሉ ግዜ ቤት እግዚኣብሄር ኣገልግሎት እግዚኣብሄር ካልእ ነገር እንሸጠሉ ነገር ከይከውን ናትና ሽም፣ ናትና ጥቕሚ፣ ናትና ስና፣ ናትና ነገር እንሸጠሉ ከይከውን ኣዝና ክንጥንቀቕ ይግባአና። ቤተይ ቤት ጸሎት ትስመ። ገለ ሰባት ናብ ቤት እግዚኣብሄር ይመፁ ኣብኡ ናይቲ ዘለዎም ነገር መወዳደሪ ቦታ ይገብርዎ። ኣብ ገለ ሰመ ነይረስ ሓድሽ ፋሽን ኣብ ኣሜሪካ ክትርኢ ተደሪኻ ሰመት ቤተ ክርስቲያን ኪድብሉ ብፍላይ ኣብቲ ናይ ሰዓዱ ወይ ኣብቲ ናይ ጸለምቲ ቤተ ክርስቲያን ናይ ኣሜሪካውያን ቤተ ክርስቲያን ማለት እዩ። ምክንያቱ እተናለ ኩሉ ግዜ ታክገብራ የ ዝመፃ ክወዳደር ኣየ ዝመፃ ናይ መን ፀጉሪ ይፅቡቅ፣ ናይ መን ክዳን ይፅቡቅ፣ ናይ ናላ ፅቡቅ ጌ ክሳይ ዝገበረት ፋሽን። ገለገለ ሰባት ናብ ቤተ እግዚኣብሄር ክመፁ ከለዉ እቲ ዘለዎም ሃብቲ፣ ነቲ ዘለዎም መካየድ፣ ነቲ ዘለዎም ካልእ ነገር መወዳደሪ እዮም ዝገብርዎ። እንደክሶ ከምዚ ዓይነት መኪና ካብ ዘወሩ ንሕና ድማ ክነሪኦም ኢና። ፅባሕ ሰንበት ከመይ ዝኣመሰለት መኪና ዘዊርና ክንመፅ ኢና ወይ ናይቲ ዘለዎን ፅባቐ ካብ ክሶ መነ ፅብቕ ካብ ክሶ ወይ ናይቲ ዘለዎም ናይ መዝሙር ክእለት መወዳደሪ ቦታ ናይ ስብከት ክእለት ክሶ ከምዚ ገይረ ክሰብኽ ኣነ ድማ ከምዚ ገይረ ክሰብኽ ናይ ቅዳሴ ክእለት ነትናትና ነገር ነቲ ስጋዊ ነገር እንሸጠሉ ቦታ ከይከውን ኣዝና ክንጥንቀቕ ይግባአና። ምክንያቱ ቤት እግዚኣብሄር ቤት ጸሎት እምበር ናትና መዝሙር፣ ናትና ስብከት፣ ናትና መልክዕ፣ ናትና ንብረት ካልእ ነገራት እውን ናትና ናተይ እንብሎ ትምክሕቲ ናትና ወገን ናትና ሸነኽ እንወዳደረሉ ቦታ ከይከውን ኣዝና ክንጥንቀቕ ይግባአና። ከምዚ እንተኮይኑ ጎይታና የሱስ ክርስቶስ ኣብ ሓድሽ ኪዳን እዩ ከምኡ ገይሩ። ምናልባት ንሕና እውን ከምኡ ከየጋጥመና ኣዝና ክንጥንቀቕ ይግባአና። እግዚኣብሄር ይመስገን። ካብቲ ናይ ሎም ዓንቲ ንባባት ሓንቲ ክፋል ከነንብብ ኢና እሞ ብኡ መሰረት ድማ ክንዘራርብ ኢና። እቲ ናይ ሎም ዓንቲ ናይ ረቡዕ ንባብ ማርቆስ ምዕራፍ 14 ካብ ፍቕዲ 1 ክሳብ 11 ዘሎ ከነንብብ ኢና እሞ ክንዘራርብ ኢና። ድሕሪ 2 መዓልቲ ፋሲጋን በዓል ቅጫን ነበረ። ሊቃውንቲ ካህናትን ፀሓፍትን ብተንኮል ሒዞም ክቐትልዎ ደለዩ፣ ግና ኸ ኣብ ህዝቢ ቀረቦ ከይለዓሲ ብበዓል ኣይኹን በሉ። ኣብ ቢታንያ ኣብ ቤት ስምዖን እቲ ለምጻም ኣብ ማኣዲ ተቐሚጡ ከሎ ሓንቲ ሰበይቲ ብዙሕ ዝፋግኡ ፅሩይ ቅብኢ ናርዶስ ዝመልአ ብልቃጥ ሒዛ መፀት። እቲ ብልቃጥ ሰቢራ ኸዓ ኣብ ርእሱ ኣፍሰሰቶ። ሓያሎ ብልቦም እናተናደዱ ንምንታይ እዚ ጥፍኣት ቁሉይ ቅብእ ኮነ? እዚ ቁሉይ ቅብእ እዚ ካብ 300 ዲናር ዝበዝሑ ንዝበዝሑ ተሸይጡስ ንድኻታት ግዳም ተዋህበ ነይሩ ኢሎም ክርር ኢላ። የሱስ ግና ስለምንታይ ተጉሂዎ ኣለኹም? ሕደግዋ ጽቡቕ ግብሪ ገይራትለይ ኣላ። ድኻታት ሲ ኩሉ ሳዕምሳኻትኩም ኣለዉ ጽቡቕ ክትገብርሎም እንተደሊኹም ከዓ
يكالكم نعيقنا كل ساعة هيتروحوا بنا نيهم زك على قبرت أقدم نقابري سقاي قبأت زوان قال زي أبتسر كزبلي حب كل عهم زن الساز قبرت ونمزكريئة كم زن الجير حكب لكم على القبلة يوداس قرطاوي خبتم عسرت وكل التسحادة نعو أحليف وخوبو نابلي كاونتي كانت كده سميعم تحقسو أقراش كيبو فأوعى عللو نسودو اللي فكربوم مشو جزي يدلي نبرة ونجل ماركوس نراف عسرت حده عسرت عته كفو ده حده كسع عسرت حده أبزي كنتي أبيت كريسيان ناخد لجزي نذكره زي معانت زيه أيهود نقويتانان مدحنينان يسوس كريستوس كحزلو زمخارلو زحسبلو معلتي في اللاي دما يهودا دما كتحزلو نسوم توعى عدلو معلتي إلنا نذكر كنتي أبتي بحادة نريو تحرق خلطة معلت فاسقان بعد كتشان نبره لكاونت خانات صحابتن كأبتو كل حيزوم كقاتلوه تليو كقاتلوه زحاسولو زنابره جيزيه ايو تذكر ماكم مجمّر يا جيزيه كونن كقاتلوه نقويتان المدحين نانيسوسوس كحاسبو زلو كدميون بزوح جيزيه تزخونه نقر بس تزخون زنابره يقنقو يفرهو أبتي معرف عشر في حدا وانجيل ماركوس معرف عشر في حدا فعشر شو من تستيبل ويتان من حين نانيس كوسوس بيتين كلهم هذا في صلاة الحال صعب تيكونن نساعدكم جنا نتبعد جنا بعد تقو حل تقبركم وإلون مهارم لكونت خانات سحفت لما سمعوا بزلو تهزب مورؤوس لتقرمان تقرمان يفرهوان برمو كما يجير كمزة تفقوه كمزة تفقوه يدليو نبرو بوزح جزي حاسي بوامين كما يجيرهم نتي ابتهزبي في تمرتو بسبكتو في فقرو في حاليتو في تأمراتو بزح تقف انه وصخه بزح سعابي الناتريه وبزحات دمان ناب امنات النامسة ازا خيزنا برقويتان سمعو فتي تمرتو ብዙሓትና በእምነት እንዳመፁ ስለዝነበሩ ማይሁድ ድማ እንታይ ገብሩ ነይሮም እቶም ሊቃውንቲ ካህናት እቶም ሰበ ስልጣን ከመይ ገይሮም ከም ዘጥፍእዎ ይሓስቡ ነበሩ ኣብዚ ድማ ኣብቲ ምዕራፍ 14 ፍቕዲ ሓደ ድማ እንታይ የብለና ብተንኮል ሒዞም ክቐትልዎ ይደልዩ ነበሩ ኣብ ብዙሕ ቦታታት እዚ ሓሳብ እዚ እቶም ኣይሁዳውያን ተሰላስልዎ ከሎ ንርኢ እቶም ሊቃውንቲ ካህናት እቶም ፈሪሳውያን እዚ ነገር ዝሓስቡ ከለዉ እዛ መዓልቲ እዚኣ ግን ንሳቶም ዝሓስብዎ ጥራይ ዘይኮነስ ሓደ ካብቶም ቀንዲ ኣገልገልቲ ቀንዲ ደቀ መዛሙርቲ ካብቶም 12 ሓደ ዝኾነ ይሁዳ እውን ብገንዘብ ሰዲዑ ነዚ ሓሳብ እዚ ሒዙ ናባቶም እንታይ ክገብር ከሎ ንርኢ ናባቶም ክኸይድ ከሎ ንስኦም ክሰማዕ ከሎ እሱ ድማ ኣሓሊፉ ክህቦ ክውስን ከሎ ንርኢ ኣቐዲሞም ንይሁዳ ተዛሪቦምሞ ድዮም ንሳቶም ድዮም በፂሖምሞ ወይስ ንሱ ድዩ ባዕሉ ብተበገሱ ክኸይድዎም ብዙሕ ኣይተፃሕፈልናን ኣብዚ ግን ከምንሪኦ እንታይ ዝብለና ይሁዳ ኣስቆሮታዊ ካብቶም 12 ንክርስቶስ ኣሓሊፉ ክህቦም ናብ ሊቃውንቲ ካህናት ከደ ዝብለና ንሱ ከምዚ ከደ ኣብቲ ካልእ ቦታ እንድሕሪነ ይሁዳ ኣስቆሮታዊ ዝሓዝ ገንዘብ ስለዝነበረ ካብቲ ዝሓዘ ገንዘብ እናሰረቐ እንታይ ገብር ነይሩ ይጥቀም እዩ ስለዚ ንክርስቶስ ኣሕሊፉ ተሂቦም ድማ እዚ ሰብ እዚ ናይ ገንዘብ ስርቂ ልማድ ስለዝነበሮ ንክርስቶስ ኣሕሊፉ እንተሂቦም ድማ ዝበዝሐ
ኣታዊ ዝበዝሐ ገንዘብ ከም ዝገብር ፈሊጡ ኣሓሊፉ ክህቦም ናብኡ ክኸይድ ከሎ መን ሰዊዕዎ? ልማዱ። መን ሰዊዕዎ? እቲ ኣብ ውሽጡ ዘሎ ሓጢኣት። እዛ መዓልቲ እዚኣ ካብዚ ዘንበብናዮ ክፋል ከም እንርኢ ክልተ መጀመርቲኦምን መወዳእትኦምን ዝተፈላለየ ሰባት ንርኢ። እቲ ሓደ ከምዚ ዝነኣነ ናይ ይሁዳ ኣስቆሮታዊ ምስ ጎይታናን መድሓኒናን ኢየሱስ ክርስቶስ ይኣቱ፣ ይወስእ፣ ይሰምዕ፣ ይመሃር፣ ብዙሕ ተኣምራት ይምስክር፣ ዘለዎ ፍቕርን ዘለዎ ሓይልን ዘለዎ ትግሃትን ኩሉ ነገር ናይ ክርስቶስ ነገር ዝርኢ ኣብ ውሽጡ ግና ሓጢኣት እናበቆሎ ዘሸገሮ ናይ ስርቂ ኣመል ዝነበሮ ሰብ መን ንርኢ? ይሁዳ ንርኢ። ኣብቲ ዕብራውያን ስልታ ይብለና ኣሕዋቴ ኣብ ሓደ ከባካትኩም ዘይኣምን ተሪር ሱር ቦኦ ኢሉ ከየጨነቀኩም ሲ ተጠንቀቁ። ተሪር ሱር ሓጢኣት ብዙሕ ግዜ ኣብ ሂወትና ሓጢኣት ይሁዳ ከምዚ ንሪኦ ዘለና ብሓደ መዓልቲ ይኮነ ናብ ንጎይቱ ናብ ምሻጥ በፂሑ ሓደ መዓልቲ ኮነ ተበጊሱ ብር ኢሉ ተሲኡስ እዚኣ ኢሉ እንታይ ዝገበሮ ነይሩ መስለኩም? ዝተለማመዶ ሓጢኣት ነይሩ። ምናልባት ቀዳማይቲ መዓልቲ ገለ ሰናቲም ሸይጡ ይኸውን ሰሪቁ ይኸውን፣ እታ ካልአይቲ መዓልቲ ብዝሕ ዝበለ፣ ካልአይቲ መዓልቲ ብዝሕ ዝበለ፣ ካልአይቲ መዓልቲ ካብኡ ዝኸደ ታሕራይ ሓጢኣት ኩሉ ግዜ ኸም እዩ ንእሽተይ ነገር ትጀምር ንእሽተይ ሓጢኣት። እቲ ሓጢኣት እንተዘይተነሲሕካላ ናብ እግዚኣብሄር ድማ እንተዘይቀሪብካ እቲ ሓጢኣት ኣይትኮን መስለኩም ተዓቢ። ካብኡ ምስ ዓበየት ድማ ሓጢኣት ካብኡ ንነእግር ድማ እንደገና ካልእ ትደሊ ሓጢኣት ኢሎም ብፁዕ ኣቦና ፖፕ ሽኖዳ ከም ጨዋም ማይ እዩ ብዝሰተካዮ መጠን እንታይ ገብረካ የፅምኣካ። ሓጢኣት እንታይ ከም ጨዋም ማይ ብዝሰተካዮ መጠን የፅምኣካ። ንእሽተይ ነገር ትጅምር ብፍላይ ኣብዚ ዓዲ እንሪኦ ኣዝዩ ሕማቅ ሓጢኣት ኣሎ። እዚ ናይዞም ተመሳሳሊ ፆታ እቲ እግዚኣብሄር ኩሉ ካብ ሓዳር ወፃኢ ዝግበር ርክብ ሓጢኣት እዩ ዝብል ስሒቶም ረሲዖም መጀመርያ ብንእሽተይ ነገር ይጀምሩ። ኣብዘይግዜኡ መገዲ ዳሕራይ ንሱ ከያግቦም ምስተረፈ ናብቲ ካሊእ ይኸዱ፣ ናብቲ ካሊእ ይኸዱ። ካብኡ ሓሊፎም ዳሕራይ ካብቲ ባህርያዊ ወፂኦም ናብቲ ዘይ ባህርያዊ ይኸዱ። ይገርመኩም እዩ። ሓደ ሓደ ግዜ ድማ ካብኡ ሓሊፉ እቲ ስማት ብዙሕ እዩ። ዳርጋ ሓሙሽተ ሽዱሽተ ዓይነት ዝተፈላለየ ኣስማት ኣለዎም ዝተፈላለየ ዓይነት ምክንያቱ እቲ ትገብርዎ ሓጢኣት ስለዘይገቦም ካልእ ነገር ፍትኑ፣ ስለዘይገቦም ካልእ ነገር ፍትኑ፣ ስለዘይገቦም ካልእ ነገር ፍትኑ። ስርቂ ድዩ? ሓሶት ድዩ? ቂም ድዩ? ፅልኢ ድዩ? ካልእ ነገር ድዩ? ንሰብ ትፀልኦ ፅቡቅ ነገር ክረክብ ከሎ ተሳ ይብለካን ተቐፂልካ ትፀልኦ ክሰምዖ ይህደልን ብከምኡ በቲ ፅልእቲ ተቐፂልካ ድማ ሓደ መዓልቲ ክትርዮ ይህደልን። ስለዚ ከተጥፍኦ ትሓስብ ልካዕ ከምዚ ናይ ዞም ፈሪሳውያን ማለት እዩ። ንጎይታ ናይ የሱስ ክርስቶስ እትምህር ኢቶ ሰማምዖምን ስለዘይተረድኦም እሳ ኮይኑ ስለዝሰምዖም ብዙሕ ግዜ እቲ ዝብሎ ነገር ይካትዕዎ ነቲ ዝብሎ ነገር ይቃወሞ ዲስፕሮቭ ክገብርዎ ይደልዩ ኣንፃራዊ ሓሳብ ብምምፃእ እቲ ዝብሎ ዘሎ ሓቂ ከም ዘይኮነ ክእምኑ ይደልዩ። እሱ ምስኣኑ ግና መወዳእታ ንምንታይ ክፈዱ ከለዎ ንርኢ ከጥፍእዎ ክሓስቡ ከሎ እቲ ዝገብርዎ ነገር ቅኑዕ ከም ዘይኮነ ሓደ ግዜ እቲ ጉባኤ ኒቆዲሞስ እንታይ ኢልዎም ከጥፍእዎ እናተመኸሩ ከለዉ እቲ ሕግና ኸ ንሰብ በቲ ዝገበሮ ነገር ከይተፈርደን ከይተኣመነን ክፉእ ክንገብሮ ዶ የፍቀድ እዩ ክብል ከሎ ንርኢ። ናብ ይሁዳ ክንምለስ ይሁዳ በቲ ሰርቆ ዝነበረ ሓጢእ ገንዘብ ስለዘይተመልሰ ኣብ መወዳእታ ናብ ምንታይ ክበፅሕ ከሎ ንርኢ ናብ ጎይትኡ
أحلف مشاعر كذا سحق كله نري بان سارو أبزي زنبرنا يخفال تاريخ نيته أمن زرا سبيت دمه نري دي فقد عشر تربعته نعرف عشر تربعته فقد سلسان تايبل أبيتانيا بيسمعون لمسام أما عاد تقميت خلو حانت سبيتي بزوح سواقو صري كري ناردوس ملأ بالكات حيزة مثل نتي بالكات سبيرا عبر إسو أفسسطو إذا سبيت زيا منيا انتيلنا أتخذي كفال مسحف قدس كامن نريو أبتي بفلاي أبتو انجيل لكواس مراف شوعاته فقدي سلاسان شوعاته مكنزي زبلنا نبت انه افتح عدي حنت حاتياتنيا سميتي نبرت ابيت الفريساوي تقميتو من ثلاثة رويك ابئيز ملأه بالكات امسات اذا سميت زيان تانيرا افتح عدي حنتي حاتياتنيا سميتي نبرت نالبات سما نفلتانينا اي نفلتانينا ريبس اني يكون كون جن اذا سميت زيان تانيرا حاتياتنيا سبيت يعني هذا من تيار حتى كم زي ورقت أين فلتت هذا جزي بزح جزي نحنا نتصابات تزلوا وخنا تاتينا نرئم بك تينا بوزب سحما ينرئينا بزح جزي سابات زي دلي ونجر كوافر خلو قليهم هذا في أم ذاته وخونا كوليا زحات بوحس على النتهم كلو زي تدفرو ومس علي ون زي تدفرو وغيرهم نابا من زراحي هوت كاتو خلو نري بزحات بستقل علي نجر تقديدهم نابا وقتو موخب وموسى ازسونو بنتاي ابو خمز مسحتاي نفلت ان كنتاي كمز نبرت نفلت حاتي اتنيا سبيتي كمز نبرت نفلت زي حاتي اتنيا سبيتي كد كل زي ابو مرات حفوز نبرت انتاي كمي جيرا كابتني حاتي اتي هوت توسل كمي جيرانا بزياب هير تملس فلازي قويتانا نمر حينا نيس كرسوس أبو أبي سمونتي لمسام أبي تانيا مسأتوه نزا أغات عن زياء تترعيما بزح زواقو سري كري كبئي ناردوس ملأت بالكات إذا مسأت نتي بالكات سيراقا عبر إسو أفسسطو محراي وانتايب لنا بصغر غراغيرا دما ايغارو ترزتو نسيا بهير نزار سبيت سي انتي كم جلس الله ينفلتن نهراي كن كله مز كله نجر كبر سي قطي قبزس كاب 300 دينار نزبزح تشيطوس نقاطات قدام توابع نيريلو كور يلخلو نري ويتنا يسوس كريستوس كن انتي روم سلامن تايتو هيوالهم حدقوا سبو غبري كيرات الله الله مغنياتو نسو دحق لتما عالتي نموت كم زحالة مسوات كم زخون بيتانا المدحينا نسكو السوس فليت الله مزار سبيتي من البات سلستا مئتي ديناري زبل الله اتقنزب كسع كن بي كم زخون فليت انقن ازيو لما تشيتوس ندخاتات كنت زواب كن دي سفوني لما خزي بزح جنزب مخاني لان فلت نتبو بزح جنزب زواح للتو نتبو بزح راح عزف سساتلو ببزح نقر زواح للتو جنزب عمزيا كوري كريم جنزيا نبويتا عبر اسلو خطف سسالو خلا نري وكال بوتا دما بقرا جيراون بسوقرا جيراون اقارو كدرس خلا نري ازاس بزيئة زر عياز نبرا نجر نيرو السابزي كما يزبل عم لخص مخانو تر انيرا السابزي نتخومات حتى نياتات زينا عب نشقرات زينا عب ادخاتات زينا عب نعم لخص مخانو ري انيرا بقان انت استتحزو بحمام استتحزو بحاتي از تتحزو زناق سب مخانو ري انيرا سلازي اتزرو خبر نگر امسیا سیرا ابگر گویتا تاتگه پر کلا کتفسس کلا نری کنه کنه زمستی خود علو
ጎይታ የሱስ ክርስቶስ ግና እዚ ወንጌል እዚ ኣብ ተሰብከሉ ዘበለ ኩሉ ኣብ ኩሉ ዓለም እዚ ንሳ ዝገበረቶ ከምትንገር ብሓቂ ክብለኩም ኣለኹ ክብለና ከሎ ንርኢ ከምኡ ስለ ዝኾነ ድማ ሎሚ ንሕና ነዚ ታሪክ ዝነምሩ ኣለና ዝመፅእ ወለዶታት እውን ክንበብ ኣብ ኩሉ ዓለም ድማ ይንበብ ኣሎ እዛ ሰበይት ሓጢያ ናይ ሓጢያት ህወት ስለ ዘፅላኣ ግን ብንስሐ ናብ ኮይታ ክትምለስ ከላ ንርኢ ብርግስ እውን ኣብተን ቅዱሳን ተባሂለና ኣዴታት ንጎይታ ናይ የሱስ ክርስቶስ ዝስዕባ ዝነበረ ኣዴታት ሓንቲ ከም ዝኾነ ቦታት ናይ ቤተ ክርስትያን ይነብሩና እዚኣ ኣብ ሓጢያት ዝነበረት ሓጢያተኛ ሰበይቲ ትፍለጥ ዝነበረት በዛ መዓልቲ እዚኣ ኣብ ልባ ናይ ንስሐ ሓጢያት ናይ ምምላስ ሓጢያት ናብ እግዚኣብሄር ናብ ክርስቶስ ምምላስ ሓጢያት ሓሳብ ስለ ዘቐደመት እቲ ዘለዋ ዝበሃል ክቡር ነገር ሸይጣ ኣብ ቅድሚ ክርስቶስ ብምምፃእ ብንስሐ ናብ እግዚኣብሄር ክትመለስ ኮላ ንርኢ እዚ ካብቶም 12 ቀንዲ ዝነበረ ብኩሉ ነገር ድማ ትምህርቲ ክርስቶስ ኣብ ኩሉ ምስ ክርስቶስ ዝነበረ ኩሉ ትምህርትን ተኣምራትን ኣካይዳን ናይ ጎይታ ናይ የሱስ ክርስቶስ ዝመስከረ ሰብ ኣይ ይሁዳ ድማ ብሰርቲ ኣብ ውሽጡ ዝዓቢ ዝነበረ ሓጢያት ናብ ጥፋኣት ክኸይድ ከሎ ንርኢ ሓደ ሓደ ግዜ እዜና ክንጥንቀቕ ይግባአና እንቶ ቃል እግዚኣብሄር ዝብሎ ብልብኹም መገድኹም መርምሩ ቃል እግዚኣብሄር ስለዝሰማዕና እሱ ጥራይ እኹል ኣይኮነን ናብ ቤት እግዚኣብሄር ስለዝኸድና እሱ ጥራይ እኹል ኣይኮነን ይሁዳ እውን ክኸም ይገብር ነይረ እዩ ካብቶም ቀንዲ ኣገልገልቲ ናይ ቤተ ክርስትያን እንተኮና እሱ እኹል ጥራይ ኣይኮነን ይሁዳ እውን ክኸም እዩ ነይሩ ኣብ ውሽጥና እንታይ ይዓብሎ እሲኢቲ ቀንዲ ኣገዳሲ ነገር ውሽጥና ዝዓቢ ዘሎ ናብ እግዚኣብሄር ዘቕርብ ናብ ንስሓ ዘቕርብ ናብ ስጉኡ ንዶምን ዘቕርብ ምስ ክርስቶስ ሓድነት ናብ ምኳን ናብቲ ሰማያዊ ነገርቲ ዝብህግ ወይሲ በቲ ብሓጢያት ዝተለማመድናዮ ነቲ ብውሽጥ ዝተለማመድናዮ ሓጢያት ካብ እግዚኣብሄር ዘርሕቕ እዩ እምታ እምቶም ፈሪሳውያን እውን እቶም ፈሪሳውያን እኳ ኣገልገልቲ ፍሉጣት መራሕቲ ቤተ ክርስትያን ኣገልገልቲ ናይቲ ህዝቢ መራሕቲ ናይቲ ህዝቢ ነይሮም ግና ከነቲ ንሳቶም ክካትዕዎ ዘይከኣሉ ጠጠ ከበልዎ ዘይከኣሉ ሰብ ከመይ ገይሮም ከምዝቐትልዎ ይሓስቡ ነይሮም ኣብ መወዳእታ ድማ እዛ መዓልቲ እዚኣ ድማ ናብ ትግባረ ናብ ክሕዝሉ ዝኽእሉ መገዲ ክሓስቡ ከለዉ ንርኢ ኣብ ቤት እግዚኣብሄር ከለዉ እዞም ሰባት እዚኦም ክልትኦም ይሁዳንቶም ሊቃውንቲ ካህናትን ብሓሳባቶም ተግባራቶም ግና ካብ እግዚኣብሄር ኣዝዮም ርሒቖም ነይሮም እቲ ሓጢአተኛ ሰበይቲ ግን ካብ እግዚኣብሄር ርሒቓ እኳ ክነሳ ብሓዝያታ ብሂወታ ብነገራታ እዚኣ ስለ ዝተነስሐት እዛ መዓልቲ እዚኣ ናብ ክርስቶስ ክትቀርብ ውቢላ ድማ ካል መንግስቲ ክትከውን ኮላ ንርኢ ብዙሕ ቦታታት እዛ ሰበይት እዚኣ ማርያም መግደላዊት ክትከውን ትኽእል እያ ተባሂሉ ይንገር ምናልባት እኹል ዝኾነ መፅናዕቲ ይግበርኩን እዚ ወይ ርግፀኛ ኣይኮንኩን ግን እሳ ክትከውን ትኽእል እያ ብዙሕ ግዜ ድማ ኣብቲ ጎይታናን መድሓኒናን የሱስ ክርስቶስ ዝገበሮ ተኣምራት ክትሳተፍ ኮላ ንርኢ እሞ በዛ መዓልቲ እዚኣ እግዚኣብሄር መገድና ክንሓስብ ኣምላኽ ክብለና ኣል እግዚኣብሄር ወንጌል ዮሃንስ ምዕራፍ 4 ፍቕዲ 24 መንፈስ እዩ እቶም ዝሰግድሉ ድማ ብሓቅን ብመንፈስን ንኣምላኽ ክሰግድሉ ይግባእ እታ ብሓቅን ብመንፈስን ዝሰግድሉ ግዜ ድማ ሕጂ ኣብለና እግዚኣብሄር ኮይኑና ሙሉእ ልብና ብሙሉእ ሓሳብና ብሙሉእ ነገራትና ክንስዕቦ ከነምልኮ ከነገልግሎ ናቱ ክንከውን ይግባአና ዝኾነ ረብሓ ስለ ዘለና ዝኾነ ጠቕሚ ስለ ዝረኸብና ወይ ካልእ ነገራት እንረኽቦ ነገራት ስለ ዘሎ ክኸውን ገብሉን ምክንያቱ እቲ ከምኡ ነገራት ሓደ ሓደ ግዜ ካብ ንክርስቶስ ምስዓብ እንታ ክገብረና ስለ ዝኽእል ከትርፈና ክሕንኩለና ክሓንቀና ስለ ዝኽእል እቲ ዝተለማመድናይ ሓጢያት እሞ እግዚኣብሄር ይደግፈና
እዚ መዓልቲ እዚ ልብና መገድና ክንሓስብ ኣብ ቅድሚ እግዚኣብሄር ድማ ኩሉ መገድና ክንዓሪ እግዚኣብሄር ነፍሲ ወከፍና ይደግፈና። ክብሪ ንኣቦ ንወዲ ንመንፈስ ቅዱስ ሎምን ክሳዕ ንዘላለም ኣለም ኣሜን።